ሰላም፣ ሎማዓንቲ ኸኣ ሕጽር ዝበሉ ኣገደስቲ ሓበሬታታት ሒዘ መጺአ ኣለኹ። ብዛዕባ ኤርትራን ኢትዮጵያን ናብ ኲናት ንኸይኣትዋ ዝሰግአ ሕብረት ኤውሮጳ ሓድሽ ሓሳብ ወይ እውን ክዕረቓሉ ዝኽእላ ሓሳብ ሒዙ መጺኡ ኣሎ። ብዛዕባ እዚ እውን ክንርኢ ኢና። ከምኡውን ኣሜሪካ ብ10 ሚልዮን ክትሕዞ ዝሓሰበት መራሒ ዝምልከት እውን ክንርኢ ኢና። ከምኡውን ኣብ ኢትዮጵያ ሰላማዊ ሰልፊ ይካየድ ኣሎ። ብዙሓት ሰባት እውን ይእሰሩ ኣለዉ። ብዛዕባ እዚ እውን ክንርኢ ኢና። ካልእ ተወሳኺ ሕጽር ሕጽር ዝበሉ ሓበሬታታት እውን ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምርዋ። Let's go። ናይ መጀመርያ ሓበሬታ ብዓለም ብድኽነት ዝፍለጥ ፕረዚደንት ዓሪፉ ዝብል እዩ። እቲ ብፔፐ ተባሂሉ ዝጽዋዕ ዝነበረ ፕረዚደንት ኡራጋይ ነበር ጆሴ ሞጂካ ኣብ መበል 89 ዓመቱ ዓሪፉ ኣሎ። እቲ ካብ 2010 ክሳብ 2015 ንኡራጋይ ዘመሓደረ ተቓላሳይ ነበር ብሰንኪ ትሑት ኣነባብርኡ ኣብ ዓለም ዝደኸየ ፕረዚደንት ተባሂሉ እዩ ዝፍለጥ ነይሩ። ንመርድእ ሞቱ ኣመልኪቱ ኣብ ኤክስ ዝጸሓፈ ፕረዚደንት ሃገር ያማዱ ኦሪሳ ንኹሉ ዝሃብካና ንህዝብኻ ዝነበረካ ዓሚቕ ፍቕርን ነመስግን ብምባል ጽሒፉ ኣሎ። ጠንቂ ሞት እቲ ተቓላሳይ ፕረዚደንት ነበር ብልክዕ እኳ እንተዘይተጠቕሰ፣ ሕማም መንሽሮ መዓንጣ ይሳቐ ከም ዝነበረ ግን ይፍለጥ። ብሰንኪ እቲ ፕረዚደንት ዝነብሮ ዝነበረ ቀሊል ኣነባብራ፣ ኣብ ልዕሊ ሓሻሽነት ዝነበሮ ተሪር ነቐፌታን ዘስፋሕፍሖ ማሕበራዊ ጽገናታት፣ ኣብ ርእሲ እታ ካልእ ኡራጋይ ንማሪዋና ከም መዘናግዒ ሕጋዊ ዝገበረት ቀዳመይቲ ሃገር ክትከውን እንከላ፣ ንሱ ድማ ኣብ ላቲን ኣሜሪካ ኪንዩን ፍሉጥ ፖለቲከኛ ክኸውን ኣኽኢልዎ እዩ። ናብ ካልእ ሕጽር ዝበለ ሓበሬታ፣ ህወሓት ካብ መዝገብ ፖለቲካዊ ሰልፊ ኢትዮጵያ ተሰሪዙ ዝብል እዩ። ሃገራዊ ቦርድ መረጻ ኢትዮጵያ፣ ህዝባዊ ወያነ ሓርነት ትግራይ ህወሓት ካብ መዝገብ ፖለቲካዊ ሰልፊ እታ ሃገር ከም ዝተሰረዘ ኣፍሊጡ ኣሎ። እቲ ቦርድ ትማሊ ብወግዒ ኣብ ማሕበራዊ መራኸቢታት ብጽሑፍ ኣብ ዝዘርግሖ መግለጺ፣ እቲ ልዕሊ 50 ዓመት ዕድመ ዘለዎ ውድብ ህወሓት ድሕሪ እቲ ኣብ ትግራይ ን2 ዓመት ዝተኻየደ ኲናት ብፍሉይ ከም ሰልፊ ብምዝጋብ ዝተዋህቦ ግቡእ ኣይፈጸመን ብምባል እቲ ሰልፊ ክስረዝ ከም ዝወሰነ ጠቒሱ ኣሎ። ምጅማር ኲናት ትግራይ ስዒቡ ኣብ ጎነጻዊ ምንቅስቓስ ተሳቲፉ ብዝብል ኣብ ሕጋዊ ፖለቲካዊ ውድብ ተሰሪዙ ዝጸንሐ ህወሓት ብመሰረት ውዕል ሰላም ፕሪቶርያ ኣብ ነሓሰ 2016 ዓመተ ምህረት ብግእዝ ማለት እዩ ዳግም ከም ሕጋዊ ሰልፊ ተመዝጊቡ ነይሩ። ኣብ ወርሒ ነሓሰ ናይ ዝሓለፈ ዓመት ከኣኒ ብፍሉይ ኩነታት ወግዓዊ ምስክር ወረቐት ኣፍልጦ ብምሃብ እቲ ኮሚሽን ነቲ ሰልፊ ከም ብሓድሽ ከም ዝምዝግቦ ብምግላጽ እቲ ብህወሓት ቀሪቡ ዝጸንሐ ሕጋዊ ሰብነት ክምለስ ዝጠልብ ሕቶ ከም ዘይተቐበለ ይዝከር። ህወሓት እውን ቅድሚ ኣርባዕተ መዓልታት ኣብ ዘውጽኦ መግለጺ እቲ ሰልፊ ቅድሚ ሕጂ እቲ ቦርድ ዝተዋህቦ ሕጋዊ ሰብነት ከም ዘይተቐበሎን ብምግላጽ ነባሪ ሕጋዊ ናይ ኣፍልጦ ሰርቲፊኬት ከይተመልሰ ሰሪዘ ማለት ትርጉም የብሉን ክብል ገሊጹ ምንባሩ ይዝከር። ናብ ካልእ ሓበሬታ፣ ቤት ምኽሪ ርክባት ወጻኢ ኤውሮጳ ኣብ ቀረባ እዋን ኣብ ዘውጽኦ ጸብጻብ፣ ኣብ መንጎ ኢትዮጵያን ኤርትራን ከምኡውን ኣብ ዞባ ቀይሕ ባሕሪ ኣብ መንጎ ኢትዮጵያን ግብጽን ዘሎ ወጥሪ ንረብሓን ድሕንነትን ሕብረት ኤውሮጳ ከቢድ ሓደጋ ከም ዘስዕብ ገሊጹ ኣሎ። እቲ ቤት ምኽሪ ኣብ ዘውጽኦ ጸብጻብ፣ እቲ ወጥሪ ናብ ካልኦት ከባቢታት ቀርኒ ኣፍሪቃ ይዝርጋሕ ስለ ዘሎ፣ ኣብ ሶማልያ ሓዊሱ ኣብቲ ዞባ ዝያዳ ዘይምርግጋእ ከስዕብ ከም ዝኽእል ስክፍታታቱ ገሊጹ ኣሎ። እቲ ቤት ምኽሪ ሕብረት ኤውሮጳ ነቲ ኣብ መንጎ ኢትዮጵያን ሶማልን ዘሎ ስምምዕ ዶብ ባሕሪ ብምድጋፍ ኣብ መንጎ ኢትዮጵያን ጎረባብትን ዘሎ ወጥሪ ንምቅላስ ክሰርሕ፣ ኣብ መንጎ ክልቲኤን ሃገራት ንግዳዊ ካንሸሎ ንምህናጽ ክድግፍ ሓሳቡ ኣቕሪቡ ምህላዉ እውን ገሊጹ ኣሎ። ናብ ካልእ ሓበሬታ፣ ቅድሚ ሕጂ ንመራሒ ሶርያ ሒዙ ዘረከበ 10 ሚልዮን ዶላር ክትህቦ ምዃና ዝሓበረት ኣሜሪካ፣ ኣብዚ ሕጂ እዋን ምስ መራሒ ፊት ንፊት ምስ ትራምፕ ከም ዝተራኸቡ ይሕበር ኣሎ። ግዜያዊ ፕረዚደንት ሶርያ ኣሕመድ ኣልሻራ ኣብ ወርሒ ታሕሳስ ብወግዒ ስልጣን ሒዙ፣ እዚ ድማ መንግስቲ ኣሳድ ካብ ስልጣኑ ድሕሪ ምውዳቑ ድሕሪ ሓደ ወርሒ እዩ ዝኸውን ዘሎ። ሓይልታት ኣሳድ ኣልኣሻር ንጥምረት ዕጡቓት ጉጅለ መሪሖም ነቲ ንዓሰርተታት ዓመታት ነታ ብኲናት ዝተሃስየት ሃገር ዝገዝእ ዝነበረ ስርዓት በሽር ኣልኣሳድ ኣብ ስልጣኑ ንምእላይ ቅልጡፍ ወፍሪ ከም ዘካየደ ይፍለጥ። ቅድሚ ሕጂ ኣዛዚ ኣልቃዒዳ እኳ እንተነበረ፣ ምስቲ ጉጅለ ዝነበሮ ርክብ ከም ዘቋረጸ ይፍለጥ። ሓድሽ መንግስቲ ሶርያ ኮይኑ ኣሎ። ኣብዚ ሕጂ እዋን ዓቢ ሓላፍነትን ጻዕርን ይጽበዮ ከም ዘለውን ይፍለጥ። ፕረዚደንት በሽር ኣልኣሳድ ካብ ዝእለ ንደሓር ኣብ መንጎ ዕጡቓት ውድባት ሓይልታት ጸጥታን ከምኡውን ካብቶም ካብ ኣሳድ ዝተረፉ ወተሃደራትን ኣብዛ 90 ሚእታዊት ህዝቢ ኣብ ድኽነት ዝነብረላ ሶርያ ኲናት ከም ዝኸፈቱ ይፍለጥ። ኣብ ወርሒ መጋቢት ኣብ መንጎ እዞም ክልቲኦም ሓይልታት ዝተገብረ ኲናት ወይ ዝተገብረ ግጭት ብኣማኢት ዝቑጸሩ ሰባት ከምኡውን ኣባላት ማሕበረሰብ ዓላዊን ከም ዝተጨፍጨፉ ይፍለጥ። ኣሜሪካ እገዳ ንምልዓል ዝወሰደቶ ስጉምቲ ኣብ ሶርያ እወታዊ ምላሽ ረኺቡ ኣሎ። ኣብ መንጎ ኣልሻራን ፕረዚደንት ኣሜሪካ ዶናልድ ትራምፕን ዝተገብረ ርክብ ድሕሪ 2000 ዓመተ ምህረት ኣብ መንጎ እዘን ክልቲኤን ሃገራት ኣሜሪካን ሶርያን ንፈለማ እዋን ምዃኑ እዩ ዝንገር ዘሎ። እዚ ድማ ንዝምድና ክልቲኤን ሃገራት ዝያዳ ምምሕያሽ ከም ዘርኢ የመልክት እዩ ማለት እዩ። ኣሜሪካ ኣብ ወርሒ ታሕሳስ ብዛዕባ ሃለዋት ኣልኣሻር ሓበሬታ ዝሃበ 10 ሚልዮን ክህቦ እየ ዝበለቶ ሓበሬታ ካብ ትስርዝ ንደሓር ዝምድና እዘን ክልቲኤን ሃገራት እንዳተመሓየሸ ክመጽእ ጸኒሑ ኣሎ። ናብ ካልእ ኣብ ኢትዮጵያ ዝግበር ዘሎ ሰላማዊ ሰልፊ ዝምልከት እዩ። እዞም ትሪእዎም ዘለኹም ኣብ ሕክምና ዝሰርሑ፣ ብናይ ሕክምና ዓውዲ ዝተመረቑ፣ ኣብ ሕክምናታት ኢትዮጵያ ኣብ ዝተፈላለዩ ናይ መንግስቲ ዝሰርሑ ማለት እዩ፣ ብዋሕዲ ደሞዝ እዮም ኣብ ሰላማዊ ሰልፊ ወፂኦም ዘለዉ። እዚ ሰላማዊ ሰልፊ ናይ መጀመርያ ግዜ ኣይኮነን። ቅድሚ ሕጂ ቅድሚ ዓመት ኣቢሉ እውን ወፂኦም ነይሮም፣ ብዋሕዲ ደሞዝ ሰላማዊ ሰልፊ ገይሮም ነይሮም። ኣብዚ ሕጂ እዋን ግን ካብቲ ዝነበረ ቅድሚ ሕጂ ዝተገብረ ብዝዓበየ መልክዑ ኣብ ኣዲስ ኣበባ ጥራይ ዘይኮነ ኣብ ዝተፈላለዩ ከተማታት ኢትዮጵያ እዮም ሰላማዊ ሰልፊ ዝገብሩ ዘለዉ ማለት እዩ። እዚ ካብ ዝጅምር ድሮ ሳምንታት ኮይኑ ዘሎ ሰላማዊ ሰልፊ ክሳብ እዚ ሕጂ እዋን ይቕጽል ኣሎ። ኣብ ጎደናታት ወፂኦም ከም ትሪእዎ ዘለኹም ዋሕዲ ደሞዝ ከም ዘለዎም ገልጹ ኣለዉ ማለት እዩ። ከም ዝፍለጥ ኣብ ናይ ኢትዮጵያ ናይ መንግስቲ ስራሕ ዝሰርሑ ሰባት ኣዝዩ ውሑድ ደሞዝ ከም ዝሰርሑ፣ ኣብ ባንክ ዝሰርሑ መምሃራን እንዳመሰሉ ዝተፈላለዩ ናይ መንግስቲ ስራሕ ዝሰርሑ ውሑድ ደሞዝ ከም ዘለዎም በብዝተፈላለዩ እዋናት እውን ጥርዓኖም ክገልጹ ምጽንሖም ይግለጽ እዩ። እዚ ናይ ዶኳተር ግን ኣብዚ ሕጂ እዋን ጎሊሑ ዝረአ ዘሎ እዩ ማለት እዩ። ደሞዞም ከዓኒ 75 ዶላር እዩ። 75 ብወርሒ ማለት ክሳብ 10,000 ብር እዮም ዝኽፈሉ ማለት እዩ። 10,000 ብር ከዓኒ ብዶላር ክትመን ከሎ 75 ዶላር እዩ ዝኸውን ማለት እዩ። 75 ዶላር ንወርሒ ከዓ ኣዝዩ ውሑድ ምዃኑ ዝተፈላለያ ማዕከናት ዜና ነዚ ኣርእስቲ ሂበን ክሰርሓሉ ቀኒየን ኣለዋ። እዚ ከዓኒ ከም ዘለዎ ይቕጽል ኣሎ ማለት እዩ። ኣብ ዝሓለፉ ውሑዳት መዓልታት ነዚ ሰላማዊ ሰልፊ ዝመርሑ ዝነበሩ ዝተባህሉ ውሑዳት ሰባት ከም ዝተኣሰሩ እውን ግለጽ ነይሩ ማለት እዩ። ክሳብ እዚ ሕጂ እዋን ግን እቲ ሰላማዊ ሰልፊ ደው ኣይበለን። ገሊኦም ክሳብ ስራሕ ምቁራጽ እውን ከም ዝጀመሩ ወይ ከዓኒ ብዙሓት ሕክምናታት ካብ ስራሕ ደው ከም ዝበላ እዩ ዝግለጽ ዘሎ። ብዛዕባ እዚ ሰላማዊ ሰልፊ ቀዳማይ ሚኒስትር ኣብይ ኣሕመድ ኣብ ዝሓለፈ እዋናት እውን መልሲ ሂብሉ ነይሩ እዩ። ቅድሚ ሕጂ ዝተገብረ ሰላማዊ ሰልፊ መልሲ ሂብሉ ነይሩ እዩ ማለት እዩ። እዚ ንሓካይም ጥራይ ዘይኮነ እውን ንመምሃራን ካልእ ካልእ ናይ ሰራሕተኛ መንግስታት ዝኣመሰሉ ሰባት መልሲ ዝኾነ ኣቕሪቡ ነይሩ። ምኽንያቱ ነዚ ደሞዝ እዚ ክንውስኽ እንድሕር ኮይንና ብቢልዮናት ዝግመት ገንዘብ እዩ ከድልየና። ምኽንያቱ ኣብ ኣዲስ ኣበባ ጥራይ ኣይኮነን፣ ኣብ ኢትዮጵያ ሙሉእ ንዘለዉ ሰራሕተኛ መንግስታት ኢና ደሞዝ ክንውስኽ፣ እዚ ከዓኒ ካብ ዓቕምና ንላዕሊ እዩ ብምባል ገሊፅዎ ምንባሩ ይዝከር። እንተኾነ ግን ኣብዚ ሕጂ እዋን እውን ደጊሙ እዚ ሰላማዊ ሰልፊ ተላዒሉ ኣሎ ማለት እዩ። ዛሬ በሆስፒታሉ አካባቢ እንቅስቃሴ በማደርግበት ሰዓት ህብረተሰቡ የሞተበትን ሕክምና አገልግሎት የፈለገ ቤተሰብ ይዞት የሄደ በአምቡላንሶች እንቅስቃሴ ስለማያደርጉ በግል መኪና፣ በራይድ፣ በተለያዩ መኪኖች ወደ ሆስፒታሎች ኢመርጀንሲ ሲገቡ እዛው ውስጥ ላይ ሕክምና የሚሰጡ የድንገተኛ ክፍል ክፍት ቢሆንም ነገር ግን የጸጥታ ኃይሎች ሕክምና የለም በማለት ህብረተሰቡን ሲያጉላሉ ነው የተመለከትኩት። በአጠቃላይ ግን ይሄ የነጩ ጋወን አብዮት በተሳካ ሁኔታ ተካሂዷል። ነገም ይቀጥላል። ምናልባትም ከትናንትናው እጅግ በጣም በተሻለ ሁኔታ አድማው ሙሉ በሙሉ ተተግብሯል ማለት ይቻላል። በተለያዩ ክልሎችም የደረሰኝ መረጃ ይህን ነው የሚያመለክተው። አዲስ አበባ ምን ተዘዋውሬ ባየሁባቸው ሆስፒታሎችና ጤና ጣቢያዎች ላይ ምንም አይነት አገልግሎት የለም። በአፍሪካ ህብረት አካባቢ የሚገኘው የጤና ጣቢያ ላይ እንዲሁ ገብቼ ለመመልከት ችያለሁ። በዚህ ጤና ጣቢያ ላይ ምንም አይነት አገልግሎት የለም። ከዘበኞቹ ውጪ ሌላ የጤና ባለሙያ በቦታው እንዳልነበረ ውስጥ ገብቼ ለማየት ሞክሬያለሁኝ። በአጠቃላይ ግን ህብረተሰቡ እጅግ በጣም ደስተኛ ነው። ጉዳት ቢኖረውም ሕክምና የሚያገኙ ሰዎች ከፍተኛ መንገላታትና የሕክምና ሰዚ ጋይስ ሎማዓንቲ ዝበልናዮ ሓበሬታታት ዝመስል ነይሩ። ክሳብ ዝቕጽል መደብ ሰላም።